بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ዘተ ምስ ክቡር ሓውና ሸኽ ኑር ሒሴን እንዛተየሉ ዘለና ዓብዪ ኣርእስቲ፣ ሎሚ እውን እንሻኣላህ ብኢዝኒላሂ ተዓላ ኣብኡ ክንቅጽል ኢና። ብመጀመርያ እንቋዕ ደሓን መጻኹም ሸኽ ኑር ሒሴን ንብል። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን ጸናሕኩም ሸኽ ሳልሕ ወልሙሻሂዲን። ወባረከላሁ ፊክ ወጀዛከላሁ ኸይር። ነዓም፣ ጠብዓን ኣልሓምዱሊላህ፣ ኣብዚ ናይ መኻፈቱላህ ዝብል ፍርሒ ረቢ ምህላው ኩላ ግዜ ንሱ እቲ ቀንዲ እዩ። ፍርሒ ረቢ ዘለዎ ድማ ኩላ ግዜ ናብ ኸይር ከም ዝኸይድ ኢልና፣ ሓደ ካብቲ ዑለማእ ዝዝክርዎ መን ኻፈ ኣድለጅ ኢሎም ነቢ ዓለይሂ ሰላቱ ወሰላም፣ ወመን ኣድለጅ በለቀል መንዚል ኢሎም። ሕጂ በለቀል መንዚል ኣብታ ጀና ይበጽሕ ኣሎ ማለት እዩ፣ ፍርሒ ረቢ ዘለዎ። እሞ በዚ ሓዲስ ጌርና ኢንሻኣላህ ኣብቲ ፕሮግራምና ክንቅጽል። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ቅድሚኣ ዝጀመርናያ ነርና መስለኒ። لا تزال قدم عبد حتى يسأل عن أربع. ሓደ ሲ የውመል ቅያማ እታ ሓንቲ ስጉምቲ እውን ኣይንቀሳቐስን እዩ። ረቢ ስብሓነሁ ወተዓላ መጀመርያ ነገር ድሓቶ ነገር ዝኾነ ከይንተንቀሳቐሰ ከሎ ሰብ ኣብቲ የውመል ሓሽር። የውመል ሓሽር እንታይ እዩ? ሰብ ዝእከበሉ። ሰብ ዝእከበሉን ሒሳብ ዝግበረሉ፣ ምስ ሞትና ምስ ተሳእናሉ ማለት እዩ። ሕጂ እቲ ሓንቲ عن عمره፣ እቲ ናትካ ዕድመሲ ኣብ ምንታይ ኢኻ ኣሕሊፍካዮ ይበሃል። ስቕ ኢልካ ዝበሃል የለን። ረቢ أحسب الناس እንታይ ትብል? أن يتركوا أن يقولوا آمنا وهم لا ሱዳን ዝበሃል። ያኒ ስቕ ኢልካ ኣይኮነን ረቢ ኸሊቑና። ንዓቢ ዓላማ እዩ ኸሊቑና። ዓቢ ዓላማ እዩ ኸሊቑና። ንዓላማ፣ ድሕሪ እቲ ዓላማ ዘይፈለጥካ ጸገም እዩ። ኣወል ንምንታይ፣ እንታይ ተኸሊእካ? ዓላማኻ እንታይ እዩ? ድሕሪ እዚ እቲ ቀንዲ ሰብ ክሓቶ ዝግብኦ ኣብ ህይወቱ እዩ። ስለዚ እቲ ዓላማኻ ተፈሊጥካ ንምንታይ ኣቢልካ ረቢ ስብሓነሁ ወተዓላ ኣብቲ ዓላማ ድሕር ወጺኻ ካብቲ ዓላማ እዚ ክሓተና እዩ። እቲ ዑምርኻ እንታይ ጌርካሉ? ሓደ እቲ ህይወትካ፣ እቲ ዕድሜኻ። እታ ካልኣይቲ ኸ? እታ ካልኣይቲ ኸ عن شبابه. عن شباب ولا عن عقل، عن علمه. عن علمه ماذا عمل به. علمه ኸዓ እንታይ ማለት እዩ? እታ ዝፈለጥካዮ ነገር ፍልጠትካ ማለት ፍልጠት ጥራይ ኣይኮነን። መዳም ዓቕሊ ሂቡና፣ ሓንጎል ሂቡና፣ ወዲ ሰብ ሓንጎል ተዋሂቡ፣ እዚ ሓንጎል እዚ ኣብ ጽቡቕ ክመርሖ እዩ ዝግባእ። ኣብ ጽቡቕ ክመርሖ እዩ ዝግባእ። ላኪን ሓንሳብ ሓንሳብ ወዲ ሰብ ክልተ ነገር ኣለዎ። ወዲ ሰብ ኣካላትናን እቲ ሓንጎልናን ቀልብናን ይብል እዩ፣ ይበኣስ እዩ፣ ሓንሳብ ሓንሳብ ይብል፣ ይጋራጨው እዩ። ሕጂ እታ ነብሲ ካሊእ እያ ትደሊ፣ ናይ ስምዒት ጉዳይ ገለ ምልታት እያ ትደሊ። ለኣኑ ወዲ ሰብ ኣብ ክንደይ ተኸሊቑ ኣሎ፣ ሰለስተ መክሉቃት እዮም ዘለዉ፣ ሰለስተ ዓይነት መክሉቃት ኣለዉ። ሓደ መክሉቃት መላኢካ እዮም። እቶም መላኢካ ረቢ ስምዒት ኣይገበረሎምን፣ ጥራይ ዓቕሊ ይሂብዎም፣ ጥራይ ኢማን ይሂብዎም። عشان كده ኣይጋገዩን እዮም። ኣብ ዒባዳን ኣብቲ ረቢ ዝበለዎም ትእዛዝን ኣብኡ ጥራይ እዮም። يفعلون ما يؤمرون. ኣይዋ። እቶም እዚኦም መላኢካ እዮም። ጠይብ፣ እቲ ካልኣይ ከ? እቲ ካልኣይ ከኣ ስምዒት ጥራይ ተዋሃቡ መክሉቂን ኣለዎም። እዚኦም እንስሳ እዮም። ዓቕሊ ኣይሃቦምን። ዓቕሊ ተዋሃቦምን። እንታይ እዮም ተዋሂቦም? እንስሳ። እንስሳ ስለ ዓቕሊ ዘይብሎም የውመል ቅያማ ኣይሕሰቡን እዮም። ረቢ ኣየብሎምን እዩ። كونوا ترابا ይትበሃል። ኣይዋ፣ ኣብ መርመራ ኣይኣትዉን እዮም። ኻላስ ነናቶም ምስ ወሰዱ እቲ ይግብኦም፣ ኻላስ ሓመድ ይኾኑ። ናብ ሓመድ ይቕየሩ። ተዘላሊመን ጥራሕ እንድሕር ነይረን እየን። እወ፣ እታ ቅርኒ ዝነበራ ነታ ቅርኒ ዘይብላ ዝወግኣታ፣ እቲ ቅርኒ ግበረላ፣ ኻላስ ተወዲአ። ሽዑ ናይ ዙልሚ ማለት እዩ። ናይ ዙልሚ ጥራይ እያ። እሞ እዚ ሕጂ እውን ብሓደ ሸነኽ ድማ ዙልም ዝገብር ስኒ ኣብ እንስሳ ከይተረፈ እውን ሕሳብ ኣለዎ نعم ማለት እዩ። ረቢ ስብሓነሁ ወተዓላ يا عبادي إني حرمت الظلم على نفسي። ኣይዋ። ሓታ ንነፍሲ ከልኪለዮ። ረቢ መን እዩ ዝሕርሞ? ኣይዋ። وجعلته بينكم محرما። محرما። ኣብ መንጎኹም ከማን ሓሪመዮ እዩ፣ ሓራም ዝዓበየ። ሹፍ፣ ኣይዋ። ረቢ ብነብሱ ጀሚሩ ሕርመና ኣሎ። ኣይዋ። ዙልም ሕማቕ እዩ። ኣይዋ። ላኪን ፍርሃት ረቢ ድሕር ዘየድልዩ፣ ኣይዋ። ዙልም ይግድሰካ። ገለ ከምቲ ዝበልናዮ ኩላታ ፍርሃት ረቢ ትኣቱ ማለት እዩ። ሕጂ እቶም እንስሳታት ዓቕሊ የብሎምን። ዓቕሊ የብሎምን፣ ናም። ጥራይ ስምዒት እዩ። ኣይዋ፣ ኻላስ። ሕሳብ ከኣ የብሎምን። ሕሳብ የብሎምን። ናም። كونوا ترابا ይበሃሉ። ናም። ሕጂ እቶም ኩፋር ናይ ኣኼራ ይፈልጡ፣ ናይ ረቢ ይፈልጡ፣ ፍርሃት ረቢ ዘይብሎም፣ ሽዑ ሓመድ ምስ ተቐየሩ እቶም እንስሳታት እንታይ ይብል? እቲ ካፍር። ويقول الكافر يا ليتني كنت ترابا ይብል። እንስሳ ነይረ ተትኸውን እዩ ዝብል ሽዑ። ናም። ጠይብ፣ ናም። ሕጂ እቲኦም ዓቕሊ ዘለዎም ጥራይ እዮም፣ ስምዒት ዘይብሎም። እንስሳ ኸዓ ስምዒት ኣለዎም፣ ዓቕሊ የብሎም። ኣይዋ። ወዲ ሰብ ናይ ክልቲኤን ኣለዎ። ኣይዋ። ካብ ናይ እንስሳ ስምዒት ወሲዱ፣ ካብ መላኢካ ዓቕሊ። ዓቕሊ ወሲዱ። ሕጂ እዚኤን ኩሉ ግዜ እንታይ ኣለወን? ውድድር ይገብራ፣ ኣይዋ። ስራዕ ውድድር እየን ዝገብራ። ኣይዋ። ኩሉ ግዜ ወዲ ሰብ ኢማን ኣልዎ፣ ድሕር ነብሱ ተቋጻጺሩ፣ ብዓቕሊ ከይዱ፣ እዚ እርኑብ ሰብ፣ ጥርኑፍ ሰብ፣ ረቢ ዝፈርህ፣ ጠባዩ ጽቡቕ፣ ኣኽላቁ ጽቡቕ፣ ኣካይድኡ ጽቡቕ እዩ ዝኸውን ማለት እዩ። ያ ሰላም። ሕጂ ልክዕ ኢሎምኻ ከም ምንታይ መሰለን፣ እታ ነፍሲ ከም ፈረስ እያ። እታ ዘጋልባ ዘሎ ኸዓ ከም ሰብ ከኣ እቲ ዓቕልን ቀልብን እዩ። ኣይዋ፣ ልጓም ትኸውን ልጓም ኣላ። ትኸውን ኣሎ። ኣይዋ። ሕጂ ንፉዕ ተኾይኑ እቲ ዘጋልባ ዘሎ፣ እዋ። መዓስ ጠጠው የብላ፣ መዓስ ይቋጻጸራ፣ መዓስ የጉያ፣ መዓስ ገለ ኩሉ ይፈልጥ እዩ። ኣይዋ። ሕጂ እዚ እንታይ ይገብር? ተዓቃል እዎ፣ ሰብ ተዓቃል ሰብ እዩ። ኣይዋ። ተዓቃል ሰብ ነታ ነፍሲ መዓስ እዩ ዝሕዛ፣ መዓስ እዩ ደብላ፣ መዓስ እዩ ኩሉ ነገር ይጥንቀቐላ እዩ፣ ይኽልክላ እዩ፣ ኣይዋ፣ ይፈልጥ ኣብቲ እዩ። ዝግባእ እቲ ዝግባእ ጥራይ እዩ። ያ ሰላም። ላኪን እታ ፈረስ ድሕር ተቋጻጺራቶ፣ ላኪን እታ ስምዒት። ስምዒት ተቋጺራቶ ተውድቆ፣ ኣብ መሬት ድዋዕ ተብሎ፣ ተስብሮ፣ ምክን ተጽድፎ ከማን። ኣይዋ። ኣብ ሕማቕ ተጽድፎ። ኣይዋ። ትልዕጥጦ እንዳ ጓሓፍ ተእትዎ ከማን፣ እታ ነፍሲ። ኣይዋ። ሕጂ ክንደይ ሰብ ኣሎ ሕጂ ይፈልጥ እዩ ጉድኣት ከም ዘለዋ እዚኣ። ላኪን ስምዒት ስለ ክቋጻጸር ዘይከኣል፣ ኣብኣ ብናታ ይወድቕ። ጉድኣት ዘለዋ ወድቕ። ስብሓንላህ። እምባ፣ ኣታ እዚ ሓሽሽ ደኣ ነብስኻ ቀትል እንድዩ። ኣነ ወላ ቅተል ነብሰይ። ኻላስ፣ ኣነ እዚ ይገድፎን ይብለካ። እሞ ክትመውት እንድያ፣ እዚኣ ከምዚ እናገበርኩ ክመውት ይሕሸኒ ይብለካ። ያ ኣላህ። ያኒ፣ ትገርም እዩ። ኸጠር። መራ። ናም። ከምዚ ሲ፣ ስብሓንላህ፣ ያኺ፣ እስኻ ዘይትምርዓው፣ ንምንታይ ከምዚ ትገብር? ኤድስ ገለ ገለ ክሕዘካ። ኣነ ወላ ደሓን ብኤድስ ክመውት ይሕሸኒ ካብ ያ ኣላህ። ስምዒት ነገር ዝገድፍ። ሕጂ እቲ ክስታይ ሓሊፍዎ፣ እሱ እዩ ዝቋጻጸሮ ዘሎ ኻላስ፣ ስምዒቱ። ስምዒቱ ምቁጽጻር ስለ ዝሰኣነ ዓቕሊ ከም ዘይብሉ ኮይኑ፣ ከም እንስሳ። ያ ኣላህ። ከም እንስሳ። ሕጂ እንታይ ኢሎምኻ? ዓቕሊ ዘለዎ ሰብ ድሕር ዘይተቋጻጸረ ስምዒቱ፣ بل أضل ኢሉና ረቢ። ካብቶም እንስሳ كالأنعام። ዝኸፍአ፣ እወ፣ ካብቶም እንስሳ ዝኸፍአ እዩ ዝኸውን። ኣይዋ። ላኪን ዓቕሊ ዘለዎ፣ ኢማን ዘለዎ፣ ነቲ ተኣሽምኡ ተቋጻጺሩ፣ ስምዒቱ ተቋጻጺሩ፣ ኩሉ ግዜ ነብሱ ዘማዕብል ከኣ፣ እዚ ከኣ ከምቶም መላኢካ፣ بل أفضل من መላኢካ ዝኾነሉ ግዜ ኣሎ። እዚኣ ወዓኒ ዕልሚ እያ እዚኣ። ነዓም፣ ዕልሚ። ኣይዋ። እዚ ሕጂ እንታይ እያ? ዕልሚ እያ። ነዓም። ፈዚ ረቢ መዳም ዓቕሊ ሂብና ኣሎ፣ ኩሉ ክትፈልጥ ንዓኻ ዝጠቕመካን፣ ኣይዋ። ምሽ ኣብ ኣዱንያ ጥራይ፣ ኣብ ኣዱንያን ኣብ ኣኼራን ዝጠቕመካን ገለ ሕቶታት ነብስኻ ትሓትት ኣለኻ። ኣይዋ። ንምንታይ ተኸሊቐ? ነዓም። ንኽመውት ጥራይ ድየ ተኸሊቐ? ንምንታይ ስቕ ኢልካ ምኽላቕ የለን። ነዓም። እዚ ኩሉ ዝኸለቐ ረቢ ዝኸለቐ ኣሎ። ማ ማዕጉል ኣጋጣሚ እዩ ኮይኑ ትብል ኣለ፣ ኣበይ ኣላ ዓቕሊ? ኣጋጣሚ ኮይኑ እዚ፣ ኣነ ሕጂ ኣብ ሳሕራ ተትኸይድ፣ ሓንቲ ኦም ጸኒሓትካ። ጻሕሊ ተኸሸነት፣ ምስ እንቋቑሖኣ፣ ጻሕሊ፣ ጸብሒ፣ እዚ እንጀራ ተሰንከተት፣ ውዒት እንጀራ ተትረክብ፣ እዚ ኣጋጣሚ ኮይኑ ኣይትብልን ኢኻ። መን እዩ ገይርዋ ዘሎ ኣኪድ ክትብል? ዝገበራ እዚኣስ፣ ቧእ፣ እቲ ጸብሑ ክጥዕም፣ ዋይ፣ ዋይ፣ ጸባ፣ እዚስ ሓሪፍ፣ እዚኣ ዝሰርሓ ብጣዕሚ ሓያል እዩ። ያዕኒ ጽቡቕ ክእለት ዘለዎ ናይ ጥባኻን ናይ እንጀራን ክህሉ ኢልካስ ትግረም ኢኻ። እወ። ሓደስ ከም ዝሰርሓ ትፈልጥ ኢኻ፣ 100 ካብ 100። ማ ማዕጉል ሰማይ ብዘይ ዓንዲ። ማይ ዝሃርመሉ ግዜ፣ ጸሓይ ዝወጸሉ ግዜ፣ ወርሒ ዝወጸሉ ግዜ። ኣዋርሑ ፍሉጥ። ኣዋርሑ ፍሉጥ። ናም። ከመይ ጌርካ ተኸሊእካ፣ ከመይ ጌርካ ትንፈስ፣ ከመይ ጌርካ ትበልዕ፣ እቲ ሕማቑ ከመይ ጌሩ ንደገ ይወጽእ። ቴምፕሬቸር ናይ ኩሉ ሰብ 37። ካብኣ ተሓሊፋ ሕማም ኣላ። ካብኣ ያዕኒ ክንደይ ደቂቕ ነገር ኣሎ። እወ። ወላ እቲ ናይ ርእስና ሕጂ ወላ እዚ ጨጉሪ እዚ ንስቕ ኢልካ ኣይኮነን ተኸሊቑ። ወላ እዚ ጨጉሪ ዓይንና እዚ ክንደይ ኣሎ ዝከላኸለልና ካብ ሕማቕ፣ ካብ ሓሳኹ፣ ካብ ድሮና፣ ካብ ክንደይ ነገር። ኩላ እዚ ሕጂ ሲ ሱብሓናላህ ቀሊል ኣይኮነን። ዓይንና በይ ውሽጢ እቱ ኢላ ኣትያ ደላ ዝኾነ ከይጎድኣ። ያኸ ኣብ ነብስና ተሪእና ሲ ክንደይ ነገር፣ እታ ዓይንና ኣብዚ ተትኸውን ሲ ክፅውዓካ ከሎ ግልፅ ክትብል፣ 10 ግዜ ከምዚ ክትብል ክትከይድ። ፊ ኣሕሰኒ ተቕዊም ዝበሎ ረቢ፣ ትማሊ ሓደ ሓውና ብል ነይሩ፣ እቲ ኣፍ ሲ ብድሕሪት ነይሩ ተዝኾን ወይ እቲ ዓይኒ ከመይ ምኾነ ነይሩ እቲ ሰብ? ላኪን ረብል ዓለሚን ከመይ ዝበለ ኣቃውማ ገይሩ ነዓም ፈጢሩ። እግሪ ካይዳና ኣብ ታሕቲ፣ ርእስና ኣብ ላዕሊ፣ ኢድና ከመይ ክልክዕ ትፃብዕትና፣ ትፃብዕትና ኸ ወፊ ወላ ሕጂ ኣንፉሲኩም ዝዓባይ እወ እዚኣ። ኣፈላ ትብስሩን። ትፃብዕትና እዚኣ ሕጂ ንበይና ኣይኮነትን። ኣይመሓዝናን ነርና ኩለን ትኽ ኢለን ተትኾና። ማዕረ ተዝኾና ኣይዋ ትኽእል ነይራ። ዳሕራይ ትድዕፀፍ ኣብ ምንታይ ድዕፀፍ? ኣብቲ ደድሊ ደድሊ ተዓፃፅፋ። ኩሉ ብርክኻ ትጥቀመሉ ትዕፀፈሉ፣ እቲ ሕቑኻ ትዕፀፈሉ፣ እቲ ክሳድካ ያኸ ሱብሓነላህ። ከምዚ ኣጋጣሚ ክኸውን ኣበይ ዘሎ ዓቕሊ እዩ? ኣበደን። ጠይብ ደይመፅእ ዳ ሕጂ ኣጋጣሚ ዳ ደይበለ ኣበይ ኣሎ ዳ? ስለዚ ድሕሪ እዚ ርኢኻ ዓቕልኻ ናብ ምንታይ ይመልሰካ? ናብ ኢማን ኣበደን። ከእትወካ እዩ። እዚ ብፈጣሪ ከም ዝኾነ ትፈልጥ ቀስቀስ እናበልካ፣ እሞ ንምንታይ ዳ ፈጢሩና? ንምንታይ ዳ ተፈጢርና? ኢልካ ሽዑ ክትሓትት ትጅምር። ስቕ ኢልካ ትበሃል የለን። ፈጣሪ ንዑ ፈጢሩና። ጠይብ ከመይ ጌርና ከነብሎ? ኣበይ ኣሎ? ከመይ ገይሩ? እንታይ ሰዲዱልና ነቢ? እቶም ነቢ ኸ እንታይ ኢሎምና? ከምኡ እንዳበልካ ሽዑ እቲ ዓቕልኻ ኣብ ኸይር ከብፅሓካ ኣለዎ። ኣብ መገዲ ጀና ፍርሃት ረቢ ከብፅሓካ ኣለዎ። ድሕሪ ኣብዚ ዘይብፅሓካ ኮይኑ ላኪን ኣብ ናር ዘእትወካ ኮይኑ እዚ ዓቕሊ እንታይ ይበሃል? ነስኣል ኣላህ ልዓፍያ። ዓቕሊ ይበሃል። ጠይብ እታ ካልኣይቲ? እዋ፣ ዕልሚ እንተክሕተት እዩ፣ ከምኡ ድማ ማሊሂ ድማ ኣለና። ማሊሂ ክልተ እያ ትሕተት። ገንዘብካ ክልተ ኢኻ ትሕተት። ምን ኣይና እክተሰብተሁ ኢላ ኣይና ኣንፈቅተሁ። ሕጂ ወዲ ሰብ እዚ ገንዘብ ደምፃኻዮ ሲ ካብ ምንታይ ኢኻ ኣምፂኻዮ? ሓላል ድዩ እቲ ደምፃ ኣማፃፃኻ? ወላ ሰሪቕካ ዲኻ፣ ለኽቢጥካ ዲኻ፣ በቲ ሓረፅ ናይ ሪባ ድዩ ድዩ? በቲ ዘይግባእ፣ በቲ ረቢ ዝኸልከሎ ድዩ፣ በቲ ሓራም ድዩ? ወይ ኩላ ቀሺሽካ ዲኻ? ቀሺሽካ ዲኻ? ኩላ እዚኣ ሚዛን ሰሪቕካ ዲኻ? ወላ ገለ ቢልካ ወሲኽካ ዲኻ? ፃባ እቲ መዓር ገለ ጌርካ ዲኻ? ፈውሲ ዘይኮነ ኢልካ ዲኻ? ኩላ እቲ ኣወል ፅሪቱ ክትከውን ኣለዋ። ምን ኣይና እክተሰብተሁ? ካበይ ኢኻ ከሲብካያ እታ ደምፃኻያ ገንዘብ ክትሕተት ኢኻ። ዳሕራይ ከ ገለ ሰብ ኣሎ ሕጂ ይጥንቀቕ፣ ኣነ ሓራም እየ ዝበልዕ፣ ወላ ሓንቲ ሪያል ትኹን ሓራም ኣብዛ ገንዘበይ ኣይትውን እየ፣ ኣብ ነብሰይ ኣይትውን እየ፣ ኣብዛ ከብደይ ኣይትውን እየ። ንምንታይ? ዱዓ ሙስተጃብ ክኸውን ገለ መለ ኢሉ ይጥንቀቕ። ሙምክን ሓንሳብ ሓንሳብ ፅሩይ የብል የምፅአን። የምፅአን። ላኪን ሓንሳብ ሓንሳብ ኣብ ኢንፋቅ ሕማቕ ይኸውን። ኣብ ደይ ግቡእ። ኣብ ደይ ግቡእ ስቕ ኢሉ የጥፍኦ ገንዘብ። ወይ ኣብ ሓራም። ኣብ ሕማቕ ይውዕሎ ዘይከውን ነገር። ኢስራፍ። ዝበዝሕ ይገዝእ ይጓሓፍ፣ ገለ ይኸውን ገዝእ ኣብ ዘይጠቅም ነገር። ላላ ኣብ ክልተ ኢኻ ትብል። ካበይ ኣምፂኻዮ፣ ኣበይ ኣውዒልካዮ። ኣበይ ኣውዒልካዮ ናይ ገንዘብካ። እታ ራብዐይቲ ኸ? እታ ራብዐይቲ ኸ? ወጀሰደክ ጅስምሁ ገለ ሓንሳብ ኣላ፣ ኣብ ገለ ርዋያ ሸባብ ኢኻ። ፊማ ኣብላ። እቲ ኣካላት ዝሃበካ ኸ? ኣብ ምንታይ ኢኻ ኣገልጊልካዮ? ምንታይ ኣገልጊልካሉ? እዚ ጥዕና እዚ ዝሃበካ፣ ንእስነት ዝሃበካ፣ ጉልበት ዝሃበካ፣ ሃል ንሰብ ክትዘልም ዲኻ ኣሕሊፍካዮ ንሰብ ክትሃርም? ወላ ኣብ ኸይር ኢኻ፣ ኣብ ዒባዳ፣ ኣብቲ ረቢ ዝደልዮ፣ ኣብ ዱዓ፣ ኣብ ሰላ፣ ኣብቲ ረቢ ዝደልዮ ነገር ዲኻ ወላ ኺድመት ዲ ኺድመት? ሓታ ረሱል ሰለላሁ ዐለይሂ ወሰለም እንታይ ኢሎምና? ኸይሩ ናስ ወኣሐበ ናስ ኢለላህ ኣንፋዕሁም ሊዕባዲ ኣው ሊናስ ኢሎም። እቶም ዝበለፁ ኣብ ናይ ረቢ ሰባት ንሰብ ዝጠቕሙ ጠቓሚ ነገር ዝገብሩ ኣብ ህይወቶም ማለት እዩ። ንስኻ ጉልበት ሂቡካ፣ እቲ ጉልበት ዝሃበካ ኸይር ክትገብረሉ ኣለካ። ምሽ ሰብ ትዘልመድሉ፣ ላኪን ኸይር ትገብረሉ ኣለካ። ስለዚ ሕጂ መጀመርያ ንሕተታ ኣብ ናይ የውመል ቅያማ እዩ። ድሕሪኡ እንታይ ኢኻ ዘይ ሓዲስ ኢልካኒ? እዛ ዝበልካያ ኣኼር ዘንበብካያ እወ፣ እዛ ላ ተዙላ ቀደመ ዓብዲን እዚኣ እታ ካብቲ ዑለማ ድዝክርዋ ማለት እዩ። ጠብዓን ነቢ ዓለይሂ ሰላቱ ወሰላም ዑሪደት ዓለየ ልጀና ወናር ኢሎም፣ ረቢ ስኒ ኣርእዩኒ እታ ናይ ጀና እታ ናይ ጀሃነም፣ ከምዛ መዓልቲ እዚኣ ስኒ ፈለም ኣራ ከልዮም ፊል ኸይሪ ወሸር ኢሎም። ሕጂ እኮ እዚ ድማኒ ናይ ጀና ናይ ጀሃነም ድማኒ እቲ ረቢ ኣዳልይዎ ደሎ ንዑ ከተስተንትኖ ድማ ካብቲ መኻፈቱላህ ደምጽእ እዩ ማለት እዩ። ነዓም፣ ነዓም። ሕጂ እዚ እንታይ ድዩ ወላ ድሕር ርኢና ኣብ ቁርኣን ሕጂ ብዛዕባ ናይ ጀና ክንደይ ተዘኪሩ ኣሎ። ብዛዕባ ናይ ናር ክንደይ ተዘኪሩ ኣሎ። ከዛሊክ ኣብ ኪታብ ወሱና ክንደይ ተዘኪሩ ኣሎ። ሕጂ ረሱል ሰለላሁ ዐለይሂ ወሰለም ረቢ ስብሓነሁ ወተዓላ ኣርእይዎም እዩ ጀና ወናር። ሕጂ ኣብኡ ምስ ረኣኹ ኢሎም ሱብሓነላህ መራ ዘገርም ኢሎም። ኩሉ ኼር ኣብ ጀና ርእዮም። ኼር ደበለ ኩሉ ኣብ ጀና እዩ ዘሎ። ኩሉ ሸር ከኣ ኣብ ምንታይ እዩ ዘሎ? ኣብ ናር ጀሃነም ኣሎ ኢሎም። ሕጂ ሲ ወላሂ ለው ተዕለሙና ማ ኣዕለም፣ እቲ ዝረኣኽዎ ተትፈልጡ ነበርኩም ኢሎም። ረሱል ሰለላሁ ዐለይሂ ወሰለም እንታይ እሞ ምበኸኹም ነይሮም። ለበከይቱም ከሲራ። ለበከይቱም ከሲራ። ነዓም። ወለደሒክቱም ቀሊላ። ወለደሒክቱም ቀሊላ። ብዙሕ ምበኸኹም። ቁሩብ ምሰሓቕኩም። ንምንታይ ምበኸኹም? ፍርሃት። ዱዓ ክትገብሩ ያ ረቢ ኣድሕነና ኢልኩም ሲ ብዙሕ ምበኸኹም። ፈርሃኩም ነይርኩም። ፍርሃት እያ ደላ ሕጂ ኩሉ። ነዓም። እቲ ሰሓቅ ከማን ኣይምተራእየኩምን። ሓታ ሓደ ካብ ሰለፍ ከምኡ ነይሩ። ሕጂ ባል ሓሰን በስሪ ኩሉ ግዜ ሓዚን እዩ ነይሩ ይበሃል። ሓዚን እዩ በዚ በዚ ስለ ዝዝክር። ሓታ ሓንቲ መዓልቲ ሓደ ሓቲትዎ፣ እንታይ ኢኻ ያ ሓሰን ኩሉ ግዜስ ሓዚን ንርእየካ ኢልዎ። ኬፍ ደይሓዝን ኢልዎ። ኣይትፈልጥን ዲኹም? እንታይ እያ ትብል? ማ ሚንኩም ኢላ ዋሪዱሃ ትብል። ትፈልጥ ዲኻ? ወኢን ሚንኩም ኢላ ዋሪዱሃ። ወኢን ሚንኩም ኢላ ዋሪዱሃ። ትፈልጥ ዲኻ ኩሉ ሰብ ናር ጀሃነም ከም ዝወርድ? ኢሎሞ። እወ ፈልጥ። እሞ ከመይ ኢለ ደኣ፣ ከመይ ኢልካ ደኣ፣ ከመይ ኢለ ደይሓዝን? እሞ ስብሓንላህ። ሹፍ ሕጂ እቲ ሓዘን፣ ጠብዓን እዚ ኢሎም ዑላማ እንታይ ኢሉ ወሰጥ ክኸውን ኣለዎ ሓደ ሰብ። መራ ካብ መጠን ንላዕሊ ሓዘን ነብሱ ዝቐትለሉ ኣይኮነን። ካብ መጠን ንላዕሊ ከኣ ሱቕ ኢሉ ጥራይ ሰሓቅ ገለ ክኸውን የብሉን። መጠነኛ ምዃን ኣድላይ እዩ። ዓመተን። ላኪን ሕጂ እንታይ እዮም ረሱል ሰለላሁ ዐለይሂ ወሰለም ኢሎም ሰሓባ ከምዚ ምስ በልዎም ምስ ነገርዎም ብብኽያት ክሞቱ ደልዮም። በኽዮም። በኽዮም ማለት እዩ። ረሱል ናይ ጀናን ናይ ናርን። ናይ ብሓቂ ተትርእይዋ ሲ ኸላስ መበልኩም ነይርኩም። ብዙሕ ምበኸኹም፣ ውሑድ ምሰሓቅኩም ነይርኩም። ሕጂ እቲ ዝጽበየና ዘሎስ ዓቢ ነገር እዩ። ኣኺራ ድሕሪ ሞት ዘሎ ነገር ዓቢ እዩ። ዳሕራይ እንታይ ኢሎም ረሱል ሰለላሁ ዐለይሂ ወሰለም ኣብ ካልእ ሓዲስ ዝበሉና? ዩእታ የውመል ቅያማ ኢሎም ቢኣንዓም ኣህለ ዱንያ። ኩሉ ንዕማ ዘለዎ ዓመታት፣ ኣሽሓት ዓመታት ብዕድመ ድዩ፣ ብሓይሊ ድዩ፣ ብንግስነት ድዩ፣ ብርኽበት ድዩ፣ ኩሉ ዓይነት ዝነበሩ ንዕማ። ላኪን ኢማን ኣይነበሮም። የውመል ቅያማ ምሽ ኣብቲ ጀና ናር ዝኣቱ ሓንሳብ እኮ እዮም ኣጥልቕ ኣቢሎም ደውፅዎ። ኣብ ሓዊ ጀሃነም። ኣብ ሓዊ ጀሃነም ኣጥልቕ ኣቢሎም ሓንሳብ የውፅዎ። ረቢ ስብሓነሁ ወተዓላ ይሓቱ፣ ያ ዓብዲ ሀል ረኣይተ ኸይረን ቀጥ። ነዒመን ቀጥ። ሀል መረ ዓለይከ ነዒመ ይብል፣ ወላሂ ይምሕል። ወላሂ ማ ረኣይቱ ነዒመን ቀጥ። ጭርሸሲ ንዕማ ርእየ ኣይፈልጥን። ኣብዚ ዱንያ ክንደይ ዓመታት እዩ ይምታዕ ነይሩ። ይምታዕ ነይሩ፣ ሽሻይ ርእዩ ነይሩ፣ ጥዕና ነይሩ፣ ክንደይ ነገር ተለዚዙ ከይዱ። ላኪን ኩሉ እቲ ሓንሳብ ኣብ ናር ጀሃነም ዝኣትዋ ኩሉ ተረስዖ። በል ቢልዓክስ እሱ ጥራይ ኣይኮነን ደረስዓካ ኢሎም። ሓደ ሰብ ሰከራተል ሞት ክትመጽእ ከላ ጥራይ ወይ ገለ ዓይነት ሕማም ብርቱዕ ተመጺእካ ከማን እቲ ለዛ ይረስዓካ። ኣይዋ፣ መቐረት ከም ደይሓለፈ። ክላ ተራእየና ድዩ እስኻ ኸኣ ኣጆኻ ምስ ሓወኻ ክነመርዕወካ ኢና። ክላ ናይ መርዓስ ትረፈኒ ጥራይ ጥዕና እየ ዝደሊ። ኣጆኻ ደሓን ምስ ኣበልካ ኣታ ገንዘብ ኣይደሊን ጥራይ ጥዕናይ ተተመሊሳ። ካብቲ ቃንዛ እኮ እዩ ዝብል ዘሎ። ቀሊል ኣይኮነን። ሓታ ኣያ ኣላ ኢሉ ሸኽ ኢብን ልቀይም፣ እዛ ኣያ እዚኣ ወዲ ሰብ ይዕርዩ ዶ ዝኾነ ሰብ ተትቐርኣ ጽቡቅ ገይሩ ብኢማን ብየቂን ተትርድኣ ኣብ ኣዱንያ ሲ እታ ኣዱንያ ናይ ብሓቂ ምርኣያ ነይሩ። ሓቂ ናይ ኣዱንያ ሓንቲ ከም ዘይብላ። ኣፈረኣይቱም ኢን መታዕናሁም ሲኒን ሱብሓነላህ። ثم جاءهم ما كانوا يوعدون ما أغنى عنهم ما كانوا يمتعون። ኣፈረኣይቱም ኢን መታዕናሁም ሲኒን ንበሎ እስከ ነዊሕ ዓመት ወላ 120 ዓመት ወላ ይጽናሕ ወላ። ዝኾነ ዓመት ኣሽሓት ወላ ተመቲዖም። ثم جاءهم ما كانوا يوعدون ሞት መጺኣቶም። እታ ሞት ምስ መጸት እዚኣ እባ ኣበይ ኣሎ እቲ ንዕማ ይዝክር። ከመይ ኢሉ ከም ዝሓለፈ ጣዕሙ ናቱ ይዝክሮ። ሱብሓነላህ። ما أغنى عنهم ما كانوا يمتعون። ሓንቲ እንታይ ገይሩሎም እቲ ዝምትዕዎ ነበሩ? ያሬት፣ ያሬት፣ ሓንቲ ይጠቅምኒ። ስለዚ ዝኾነ ጸገም ተመጽያ፣ እዚ ናይ ዱንያ መታዕ፣ ወላ እታ ሞት ተመጽያ፣ ብሕልፊ እቲ ቃንዛ ናይ ሞት፣ ሰከራተል ሞት ተመጽዩ፣ ኸላስ ኩሉ ይርስዓካ፣ ምሽ እቲ ናይ ናር ጀሃነም። ካልኣይ ኢሎም ረሱል ሰለላሁ ዐለይሂ ወሰለም፣ ዩእታ ብኣብኣስ ኣህሊ ዱንያ። እቲ ሽግር ዘሕለፈ፣ ጸገም ዘሕለፈ ኸኣ፣ ኣብ ሕማም ድዩ፣ ኣብ ስቓይ ድዩ፣ ኣብ ስእነት ድዩ፣ ዕግርግር ድዩ፣ ሽግር ዘሕለፎ፣ ላኪን ኢማን ረቢ ዝኸተቦ፣ ኣልሓምዱሊላህ፣ ኣልሓምዱሊላህ ጥራይ ሙእሚን ነይሩ። ሙእሚን ነይሩ። ኣይዋ። ጥራይ እዛ ኢማን ናይ ክልኣና እምበር፣ ደሓን ኣዱንያ ሓላፊት እያ። ደሓን ከምዛ ሰም ቋሕ እንድያ ኣዱንያ ሓንቲ ዘይብላ እንዳበለ ሰብሪ ገይሩ ኣሕሊፍዋ። ናም። ረቢ ኸኣ ስብሓነሁ ወተዓላ ኣብ ጀና ኣጥልቕ ኣቢሉ፣ ሓንሳብ እኳ ኣሳኒ ኣጥልቕ ኣቢሎም የውጽዎም። ኣይዋ። ረቢ ሓቶ፣ ያ ዓብዲ፣ ሃል ረኣይተ ብኡሰን ቀጥ? ሃል መረ ዓለይከ ሽደተን ቀጥ? ክንደይ ሽግራት ኣሕሊፍካ? ጸገም ሓሊፉካ፣ ሽግር ይምሕል እዩ። ወላሂ ማ መረ ቢ ብኡሰን ቀጥ ወላ ሽደተን ቀጥ። እንታይ ሽደት? እንታይ ጸገም? ወላሂ ጸገም ዝበሃል ርእየ ዘይፈልጥ። በዛ ሓንቲ ግዜ እዩ። ሓንሳብ ኣጥልቕ ኣቢሎም ካብታ ጀና ከውጽዎ። ምኽንያቱ ናይ ጀና ንዕማ ኢሎምኻ ናይ ሩሕን ናይ ቀልብኻን ደስታን ዘይገድፈካ ደስታ። ኣይዋ። ሓጎስን እዩ ድመጻካ። ያ ሰላም። ንዒም መዋእል ኣብኡ ዝነብሩ ኸ ከመይ እዮም? ኣይዋ። ኣብቲ ጀና፣ ኣብቲ ናር ዝነብሩ ኸ ከመይ እዮም? ያ ጀማዓ፣ ናይ ብሓቂ ዘሎ ዓዛብ ኣብ ናር ጀሃነም እኮ ሞት ተትህሉ ኣብኡ ምሞቱ እኮ። ሞት የለን ላኪን። ሱብሓነላህ። ኩሉ ብኡ ዘሎ ዝቐትል እዩ። ኣስለን። ኣይዋ። እቲ ሓዊ ምጥባስ ድዩ፣ እቲ ብኡ ዘሎ ዓዛብ ድዩ፣ መቕጻዕቲ ድዩ፣ ገለ መለ ድዩ፣ ኩሉ ዘመውት እዩ። ላኪን ሞት የለን። ሞት የለን። ሱብሓነላህ። ክንደይ ሞት እዩ ትምነዩ እቶም ኣብ ናር ጀሃነም ዘሎ። ኣይዋ። ስለዚ እዚታት ተዘኪርካ ኩሉ ግዜ ኣብቲ ፍርሃት ናይ ረቢ እዩ ዝመልሰካ። ናም። ሹፍ ሕጂ እንታይ እዩ ኩሉ ግዜ ከምዛ ረሱል ሰለላሁ ዐለይሂ ወሰለም ዝበልዋ፣ እዚታት ኩሉ ግዜ ተንዝክርሲ፣ ናም። ብዙሕ ሰሓቅ ገዲፍና፣ ናም። ናብ ቁም ነገር ምገበርና። ሰሒሕ። ያ ብልዓክስ ምበኸና፣ ዱዓ፣ ሰሒሕ። ምገበርና። ኣብ ኣዱንያ ሕጂ ክልተ ብኽያት፣ ክልተ ንብዓት እዚኤን ክንደይ ንጠቕማኻ። ኣይዋ። ወላሂ እዘን ጥብ ተብለን። ብፍርሒ ረቢ። ብፍርሒ ናይ ረቢ። ኣይዋ። ረጁሉን ዘከረ ላህ ኻሊን ፈፋደት ዓይናሁ። እዚኣ፣ ናም። ወላሂ ዓይናን ላ ተምሱሁም ናር ኢሎም ረሱል ሰለላሁ ዐለይሂ ወሰለም። ኣይዋ። ዓይኑን ባተት ተሕሩሱ ፊ ሰቢልላህ፣ ናም። ወዓይኑን በከት ሚን ኸሽየቲላህ። ፍርሃት ናይ ረቢ ዝበኸየት ዓይኒ። ናም። ክልተ ነጥቢ፣ ክልተ ነጥቢ እኮ እየን። ጥብ ተቢልካ፣ ኣይዋ። ወላሂ ንዕማ እየን። ናም። እዚ ናር ዝበሃል ኣይትቐርበካን እያ። ኣይትቐርበካን። ላኪን የውመል ቅያማ በኺኻሲ፣ እቲ ብኽያት ናትካ። ናም። ወላ ሩባ ተዝኸውን። ሩባ ተትኸውን፣ ወላ እውን መርከብ ትኸዶ ተትኸውን፣ እቲ ብኽያት ኣይጠቅምን እዩ። ግዜኡ ሓሊፉ እዩ። ኣይዋ። እታ ምፍራሕ፣ እታ ምብካይ፣ እታ ኩላ ስኒ ኣብ ኣዱንያ ከለኻ ኣብ ኣዱንያ ናብ ረቢ ከለኻ። ክተብል ኣለካ ማለት እዩ። ወረቢ ስብሓን ወተዓላ ንኹላትና ፍርሓት ረቢ ክህበና ለመናናን ዱዓናን እዩ። እንሻኣላህ እታ ደርስና ናይ ሎም መዓልቲ ኣብዚ ዛዚምና ብኻሊእ ትሕዝቶ እንሻኣላህ ረቢ ይወፍቐና። ክቡራት ኣሕዋተይን ኣሓተይን፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። እንሻኣላህ ረቢ ይወፍቐና። ኣብ ድመጽእ ድማ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። وصلى الله وسلم على نبينا محمد. والسلام عليكم ورحمة الله وبركاته.